ህፃን በሻሻ በሕማም ጭንቀት አእምሮ ተናዊጽኸም ዘሎ ምስ ዝተባሃልካ እቲ ምኽንያት እንታይ ኢልካ ምስ ተሓትት መልሱ ኣምናይ ትማል ናይ ባይቶ ኣኼቡ ብቐሊሉ ክትረኽቦ ይትሽገርን ሻዕብያ ዝበሃል ህቦቡላ ድቃስ ከሊእዎ ከም ዘሎ ንጹር ገይርዎ ኣሎ ንዓብይን ንእሽቶን ጸገማት ሃገሩ ናብ ሻዕብያ ኸላግብ ሕጊ ክብል ይውዕል እንተኾነ ሻዕብያ ብወዲ በሻሻ ምግዳስ ካብ ዝጐድፎ ነዊሕ ኣቝፂሩሎ ባዕሉ ጉድጓዱ ንዝኹዕት ዘሎ ፕሮስፔሪቲ ፓርቲ ስኢልካ ከም ምዕዛብ ወጻኢ እንታይ ክትገብሮ ትኽእል ኣብ ጉድጓድ ኣትዩ ዘሎ ሰብ ቀዳማይ ክገብሮ ዘለዎ ነገር ምኹዓት ምቁራጽ ይብሉ ለባማት ስለዚ ውሽጣዊ ጉዳያትካ ንምሕባእ ናብ ኤርትራን ካልኦት ናይ ደጋ ሓይልታትን ካብ ምውጥዋጥ ምኹዓት ምቁራጽ ዘድሊ ምሕር ጭንቀት ዝቖልዓ ኣብ ቀይሕ ባሕሪ ምጽይዎ ብዘሎ ሃለውለው እዩ ዝግለጽ ንገለ ካብ ዘረቡ በባሓደ ክንፍትሾ ኢና መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው بقدامنا زتقصو قداي إثيوبيا ناي كيح بحر أفدق السعنة الوسانة من وسين ويلنا كابيني إزغوم بمبال ناي كابيني ريكومنت سنتقلابتنا يلن كابيني فولتوني أمو بيت مخري إزغوون إلنا انتفتشنا بيت مخري نبرن بيت مخرغا نتوساني فولتوني أموز بإثيوبيا برفرندم وسين وخيكون كيبال أبتقوانت نحناون نيرنا ስለዚህ በኢትዮጵያ ዘይ ወሰኖ ተወከልት ዘይ ራአይዎ ቡሑድ ካቢኔ ዘይ ራአይ ወሰነ ምን ወሲኖ ወደም ዝኣመሰለ ነገር ዝሰአናሉ መገዲ ናይ ሕግ ሽግር ከም ዘለዎ ዘርኢ ትካላት ዘይ ተሳተፉ ምዃኒ ሓንቲ ገጽ ወረቐት ክንረክብ ኣይከኣልናን ስለዚህ ናይ ቀይሕ ባሕሪ ኣፍ ደገ ዝሰአናሉ ውሳነ መን ይወሲኑ ወይልካ ምሕታት ከመይ ልጌጋ ይኸውን ይብል ኣብዚ ሓደ ዓብይ ጉዳይ ኣሎ እቲ ጌጋ ነቲ መልሲ ኣብ ዘይግቡእ ቦታ ይደልዮ ምህላዊ እዚ ቆልዓ ብፅውፅዋይን ምሳሌ እንተዘይነጊርካዮ ኣይርድኦን ስለ ዝኾነ ሓደ ብሂል ክነግሮ ሓደ ንብረት ኣብ ሓደ ጸልማት ገዛ እንተጠፊእካ ኣብ ካልእ ብርሃን ዘለዎ ገዛ ኸድካ ኣይትደልዮን ኢኻ ቆልዓ በሻሻን ጉዳይ ባሕሪ ኤርትራ ዝምልከት ውሳነ ኣብ ኢትዮጵያ ክረኽቦ ምፍታኑ እዩ ትጌጋ ወረቐት ይርከብ ኣይርከብ ካልእ ጉዳይ ኮይኑ ኢትዮጵያ ኣብ ጉዳይ ሉዓላውነት ኤርትራ ውሳነ ክትህብን ዘይክትህብን መሰል ኣይነበራን ሕጂ እውን የብላን ንመጻእ እውን ኣይክህልዋኒ 4 ነጥቢ እዚ ተቆጻጻያ ይሙርኮኛ ባጫ ደበሌውን ለማገነ ተመሳሳለ ፈኸራ ፈኒሎ አሰበኛ ነው አይደለም አሁን ጥያቄው እንዴት ነው ምን መልሰው ነው ስለዚህ አዎ በጉልበት ነው የወሰዳችሁት በጉልበት የወሰዳችሁትን በጉልበት ይመለሳል عسبناتنا يكونن حطنا حجي كمينا نملسو እዩ ስለዚህ እወ በኃይልኩም ይኹም ወሲድኩም በኃይል ዝወሰድኩም ድማ በኃይል ክንመልሶ ኢና እዚ እንዝር መዋእሉ እንዲ ዝሕንገር ኣብቲ ምሩኽ ዝነበረሉ ምድረና ብሳሕል ህዝባዊ ግንባር ፍትሓዊ ቃልሲ ኢሉ እንዳጉርዐ ተመልከቱ ባጫ ደበሌ ተጋሩ ይኹን ኤርትራውያን ተዛረብት ትግርኛ እኳ ምስ ነገርኩም ኣይክትሕደሰኩምና ቢልዓክስ ከተስሐቆኩም ያ ንባጫ ደበሌ እንታይ ኮንካ አኸትላገጹ ትብሉኒ መልሰይ ሳጉ ባጫዩ ባጫ ድማ ላግጽ ማለት እዩ ላግጺ ደበሌ ትርጉም ሽሙ በቋንቋት መማረኽቱ አባዱላ ገመዳ ጀነራል ባጫን ባጫ የተባለበት ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ጀነራል ባጫ ዝተባህለሉ ሙሩኻትን ከለና ጸባ ብጽብጸልና ነይሩ ሎማአኔ በጽቢጸ ደስቴኩም ኢሉ ከም መጠን ላዕሊ ሓንቲ ኩባያ ክመጸና ዝግቦ ሰለስተ ኸምሰት ገይሩና ሓደ ወዲ ኣዳማይ ኣንበጫ ቢጭካ ኢልዎ እዚኣቶ ጾሚቓ ባጫ ኮይና ባጫ ማለት በመሐርኛ ብጽብጽ ማለት ያ በትግርኛ ድማ ላግጽ ማለት ያ ብላሎ አባዱላ ገመዳ አሁን እሱ ፈልጎት ወደ ባጫ እሱ ፈልጎት ባጫ በሉኝ ብሎ አይደለም አላለም ወተቱ ሰላም በጫበጨው ስለዚህ ካብላግጽ ክርከብ ዝኸልቁም ነገር ስለዚህ የለ ነዝሙር ኮኛ ነጢርና ያለና
ኤርትራ ሰራዊት ግዛታው ሓድነቱ ንምርግጋጽ ዝገብሮ ተጋድሎ ናይ ኤርትራ ሰራዊት ግዛታው ሓድነቱ ንምርግጋጽ ዝገብሮ ተጋድሎ ብስነ ልቦና ብታሪኽ ብመንነት ፖለቲካዊ ታሪኽ ጥራሕ ክንፈላለ ንኽእሊና ምስቲ ናትና ተመሳሳሊ ስለ ዝኾነ ንኣብይ ኣሕመድ ሰራዊት ንምምካትስ ኣይጽገምን ምክንያቱ ሰራዊት ኤርትራ ተዘይሕገዞ ነይሩ ለኣብይ ኣሕመድ ንሕና ክሰሜን ሸዋ ኣይምተመለስና እዚ ሓደ ኤግዛምፕል እዩ ሶ ካብ ሰሜን ሸዋ ናትና ምምላስና ናይ ኣብይ ኣሕመድ ጥንካሬ ዘይኮነስ ናይ ሰራዊት ኤርትራ ጥንካሬ ዘርእየካ ቅድም ተማኸሩ ምሽለካ ኣብይ ስምዓዮ በልዚ ለኻት ጀነራልካ ይሄ ኃይል እስካልተነቀለ ድረስ ኢትዮጵያ ሰላም አታገኝ ካለ ኣብይ ሓሶት ድማኖ በብዙ አፍሪካ ወንድሞቻችን የሚቀናበት መንግስት ነው ብዙሓት አፍሪካውያን ሕዋትና ዝቐንዕሉ መንግስቲ እዩ ዘለና አፍሪካውያን ንህፃን በሻሻ ቆንዕሉ ይኮነን ክብሪውን ከም ዘይብዎ ኣብ መመረቕታ ሓፅቢ ህዳሴ ተራዩ ወዲ በሻሻ ንህዳሴ መርቁ ለይል ዝዓደሞም መራሕቲ ሃገራት መቸም ክንደይ ክኾኑ ከም ዝኽእሉ ክትግምቱ ወይ የፀጉመኩምን ረአዩ ለይ ስምዑ ለይ ምባል ቀንዲ መለለይ ዝኾነ ዝቆልዓ ንዓለም ብዓለማ ይዓዲምዋ እንተኾነ 4 መራሕቲ ማለት ናይ ጅቡቲ ናይ ኬንያ ሶማሊያን ደቡብ ሱዳንን ጥራዮም መፅዮሞ ገሊኦም ማሳጅ ገይሮም ገሊኦም ጭሕሞም ተደሪዞም ድማ ኸይዶም በአንጻሩ ኣብ መመረቕታ ዓብይ ሙዚየም ግብፅ ክሳተፉ ፈቃደኛታት ዝኾኑ መራሕቲ ሃገራት 39 እዮም ናይ ኤርትራ ቤልጅየም ስፔን ዴንማርክ ጆርዳን ባህሬን ዑማን ስዑዲ ላክዘምበርግ ሞናኮ ጃፓን ታይላንድ ጅቡቲ ሶማል ፖርቱጋል ጀርመን አርሜኒያ ክሮኤሽያ አልባንያ ቡልጋሪያ ኮሎምቢያ ኢኳቶሪያል ጊኒ ኮንጎ ጋናን ካልኦትን ኣብታ ዝዓበየት ድግሱ መራሕቲ ዓዲሙ 4 ጥራይ መፅኦሞን ከለው አፍሪካውያን ዝቐንዕሉ መንግስቲ እዩ ዘለና ክብል ዝደፈረ ቆልዓ 39 ኳዕናናት መራሕቲ ሃገራት ዝመፅዋ ግብፂ እንታይ ክትብል እያ ኢሉ ዝሓቶ የለን